ከዕልለኩም እንደ መጽየ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንደ መጽየ ናፊቐኩም እንደ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ከመይ ቀኒኹም? እግዚአብሔር ይመስገን። ኣነ እግዚኣብሔር ይመስገን ሰላም ኣለኹ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ሓዘኒ፣ ሓዘኒ፣ ሓዘኒ። እንኳዕ ንበዓል ኣሸንዳ ብሰላም ኣብጽሓና ኣብጽሓኩም። ኣለኹም ደቂ ዓደይ፣ እንኳዕ ንበዓል ኣሸንዳ ብሰላም ኣብጽሐኩም ኣብጽሐና። ናብ ናይ ሎማዓንቲ ቪድዮ ዘለዉ ኣርእስተ ጉዳያት ወሲደ ወይ ከዓ ዝርዝሮም። እቲ ቀዳማይ ጉዳይ ትማሊ ናይ ቀዳማይ ሚኒስተር ነበር ዝኾነ ክቡር ቀዳማይ ሚኒስተር መለስ ዜናዊ ነብሱ ይምሓሮ ማለት እዩ፣ ናቱ ዕለተ ሞቱ ዝዝከረሉ ሰዓት እዩ ነይሩ። ኣብኡ ከዓ ብዙሓት ጉዳያት ነይሮም፣ ምስኡ ተታሒዞም ዝተለዓሉ ብዙሓት ሰባት እውን ሓሳቦም ገሊጾም ኣለዉ። ኣንሕና ግን ምስ ኣሕዋትና ምዝታይ ኣብዩና፣ ምስ ኣሕዋትና ንናኸስ ኣለና። ሓደ ተኾይኖም ክሊ ጸገማቶም ሃም ንፈትሑ። መለስ ትግራዋይ ስለ ዝኾነ እምበር፣ እሺ፣ ቤተክርስትያን እውን ምተሰርሐሉ ወይ መስጊድ ምተሰርሐሉ። ኣነ የለኹላ እዛ ጉዳይ። እተን መስዋእቲ ዝኸፈለለን መለስን ዝኸሓዱ ሓይልታት ለይትን ቀትርን ይሰርሑ ኣለዉ። ኣንጻር ፖለቲካ መለስ ከጉርዕ ዝደሊ ድላይ የጉርዕ። ቅጽል ኣቢልና ንሪኦ ስታሊን ትግራይ ናብቲ ዘላቶ ንቡር ኩነታት ተተመሊሳሲ ኣነ እየ ቀዳማይ ተቃዋሚ ህወሓት ዝኸውን፣ ሽዑ ትርእዩ ኢኹም ኢሉ ይጀሃረልና ኣሎ። የትግራይ ጉዳይ ወደ ነበረበት የመጣ ጊዜ እኔ ቀንደኛ የህወሓት ተቃዋሚ። ከባድ ነው ብዬ እንዳታልመው አልፈልግም። ቢከብድም መታለም አለበት። ኢሳያስ ኣፈወርቂ ሓንቲ መዓልቲ ብዛዕባ ህዝቢ ትግራይ ክጠፍእ ኣለዎ። ኣብይ እውን ትግራዋይ ይጥፋእ ክብል ብኣፈ የውፅኦ። ዕቤት የርእየሎም ተጋሩ። ኣብ ፅልኢ ይነብሩ እዮም። ደሓር ፈላሊኻ ናይ ምርኣይ ብቕዓቶም ይገርመኒ እዩ። ካልኦት ዕላላት እውን ግን ኣለዉ እዮም። ምስ በዓል ኣሸንዳ ተታሒዞም ዝቕለዱ ቀልድታት፣ ዝንፃወቶም ነውግዖም ፀወታታት ብምልኦም ኣለዉ። ንዝኾነ ሓንቲ ከም መእተዊት ትኾነና ግን ዝኾነት ብጣዕሚ ኣዝየን ካብ ዝምስጣኒ ቀደም የንብቦ ካብ ዝነበርኩ መፅሓፍ ካብ ዝረኸብኩ ሓንቲ ንሰባት ፈፂምካ ኣይተግልሎም ትብል ኣርእስቲ ዘላታ ዝኾነት ሓንቲ ፔጅ ፅሑፍ ኣላ። ቁም ነገር ስለ ዘለዋ ከንብበልኩም ከም ዘላታ ማለት እዩ። እሺ። ዓሌታዊ ምግላል ኣብ ዝለዓለ ጠርዚ ዝበፅሓሉ ግዜ እዩ ነይሩ። ጸለምቲ ብዓለም ደረጃ ዝተነዓቕሉ ግዜ እዩ። ክሳብ ሞትን መቕተልትን ዝበጽሕ ግፍዕን መከራን ይበጽሖም ስለ ዝነበረ ኣብ ሽማምን ፍርሕን እዮም ዝነብሩ ነይሮም በቲ ሽዑ ግዜ ማለት እዩ። ኣብ ልዕሊ ጸለምቲ ዝመጸ ሕመቕ ወይ ከዓ ሕማቕ ግዜ ስለ ዝነበረ። እዚ ከምዚ እንተሎ ሓንቲ ጸላም ሰበይቲ ቀሺ ዝኾነትሉ ቸርች ነይሩ። ሃገር ኣሜሪካ እዩ። ብዙሓት ሰባት ኣኪባ ተምህር ስለ ዝነበረትን ብዙሕ ቁም ነገር ተጨብጥ ስለ ዝነበረትን ብኻልኦት ዝተኸበረትን ዝተፈተወትን ድማ እያ ነይራ። ብድሕሪኡ እቲ ቤተ ክርስቲያን ብጸሊም ዓሌት ዘለዋ ጓል ኣንስተይቲ ይምራሕ ስለ ዝነበረ ሙሉእ ብሙሉእ ነዚ ቤተ ክርስቲያን ምስ ኣቃጸልዎ ወይ ከዓ ነቲ ቸርች ምስ ኣቃጸልዎ ሓደ ዓማጺ ነታ ጸላም ቀሺ ክቐትል ቅርብ ምስ በላ ዘይተሓሰበ ነገር ሃንደበት ንድሕሪት መሊስዎ ማለት እዩ። እንታይ ኮይኑ ተመሊሱ? እታ ጸላም ጓል ኣንስተይቲ ቀሺ እንታይ ስለ ዝበለቶ እዩ ንድሕሪት እንተይቀተላ ክምለስ ዝኸኣለ፣ ናብ ልቡ ክምልሶ ዝኸኣለ ዝብል ቶፒክ ኢና ክነልዕል ማለት እዩ። መልሱ ከምዚ እዩ ነይሩ። ደንቆሮ ስለ ዝኾንኩ እንድሕር ዘይፈቲኻኒ ናብ ትምህርቲ ቤት ከይደ ክመሃር እኽእል እየ። ረሳሕ ኢልካ እንድሕር ጸሊእኻኒ ክዳን ከመይ ከም ዝሕጸብ ተማሂረ ክጸሪ እኽእል እየ። እንድሕር ብባህለይ፣ ማሕበረሰባዊ ርክበይ ምስ ካልኦት ሰባት ብዝገብሮ ልምድታተይ እንድሕር ጸሊእኻኒ ብኸመይ ምስ ሰባት ከም ዝነብር ክመሃር ይኽእል እየ። ነገር ግን እንድሕር ብምኽንያት ሕብሪ ቆርበተይ ጸሊእኻኒ ናብቲ ዝፈጠረኒ እግዚኣብሔር ኣምላኽ ጥራሕ እየ ክልእኸካ ዝኽእል እየ ኢላቶ እታ ጓል ኣንስተይቲ ቀሺ ማለት እዩ። ዘሎ ንመማረፂስ ኣነ ዝገበርኮ ጉዳይ ኣይኮነን። ስለዚ ብኸምዚ እንድሕር ደኣ ጸሊእኻኒ ኮይንካ እዚኦም ከመሓይሾም ዝኽእል ናተይ እዮም ነይሮም። እቲ ንስኻ ትጸልኣሉ ዘለኻ ንዓይ ምኽንያት ግን ኣነ ከመሓይሾ ዘይክእልን ተማሂረ ክርድኦ ዘይክእልን ኣነ ኸኣ ዘይሰራሕክዎ ነገር እዩ። ስለዚ ብኸምዚ ዓይነት ጉዳይ ሰባት ንጸልእ ሰባት ብዙሓት ሰባት ኣለዉ እዮም። ሱቕ ኢሉ በቃ ሕብሪ ቆርበቱ ኣይተመቸወንን፣ ደስ ኣይብለንን፣ ኮኾብ የጽልአኒ ዝብሉ ሰባት ኣለዉ ምሽ? ንዓኣቶምሲ ከም መምሃሪ ክኾኖም ይኽእል እዩ ኢለ ዝገመትክዎ ነገር ስለ ዝኾነ እዩ። ሕብሪ ቆርበቱ ርኢናዮ ከጽልአና ዝኽእል ወይ ከዓ ሱቕ ኢሉ ኮኾቡ ደቢሩኒ ኢልና ንጸልኦ ሰብ ክህልወና ከም ዘይብሉ፣ ማለት ሰብ ቀሪብካ እዩ ዝፍለጥ፣ ሰብ ጸብሒ ኣይኮነን ቀሪብካ ትጥዕሞ እውን ይብሉ እዮም ወለዲ። ሱቕ ኢልካ ጥዒምካ ዝፍለጥ ኣይኮነን። ምስ ሰባት ክንነብር ተለና ድማ ብሕብሪ ቆርበት ከምዚ ዓይነት ናይ ኣድልዎ ስራሕቲ እንተዘይንሰርሕ ጽቡቕ እዩ ዝብል ናይ ሎማዓንቲ ርእይቶ ኣለኒ። ንቐጽል። እሞ እስኪ መግለጺ ኣሸንዳ ንሰሓቕን ንፍሽኽታን ክኾነና ማለት እዩ። ሚስተር በራሕ፣ ፕሬዚደንት በረሓት፣ ቀዳማይ ሚኒስተር በረሓት፣ ሚስተር በራሕ ከስሕቑና እዮም። ንሽለይ ክንስሕቕ ኢና። መግለጺ በዓል ኣሸንዳ። ዲምና ቀዳዲምና፣ እሺ። ኣትን ጎራዙ፣ እንኳዕ ናፍታ ዕለት ትዘላላን እትነጥረላን በዓል ኣሸንዳ ኣብጽሐክን። ፍሉጥ እዩ እሞ ኸዝላ ዓምለ ሃዋና፣ ኸዝላ ሃዋና በይዛ ድፍዋ ካብ ሃዋና ይፍለይ ካኸ። እሞ ትኹረትኽን ኣፍታ መቐነት ለይኾነትስ ኣፍታ ትሕቲ መቐነት ትኹን። ነውራም በዓለገ፣ ኣታ በዓለገ ህዝቢ። ዝኾኑ በለ ወይለይ ወይለይ ወይለይ፣ ኣብታ መቐነት ዘይኮነት ክትከውን ዘለዋ ትኹረት ክንሲ ኣብታ ትሕቲ መቐነት እያ ክትከውን ዘለዋ ይብለክን ኣሎ። ኣታ እዚ ከመይ ዝኣመሰለ ርጉም እዩ፣ ርጉም እዩ። ተጠንቀቕ። እወ ዒሉ ማዓኮርካ ሓሉ ዝበሃል ጉዳይ እዩ። እቲ ግዜ ከቢድ እዩ። ሓለዋ ንሽወደን ድሕር ደሊኺ ኣታ እኒአቶ መስለኒ እታ ምስጢር ሓቀይ ንሽወደን ድሕር ደሊኽን ኛታት ሃባናይ ዶ ዳጨው ዶ ዳረረ ዝኾን እኩይ ዝኾነ ሓሳብ ኣሃዳዊ ዝኾነ ሓሳብ ክስንዘር እዩ። ኣብዛ ሰዓት እሳ ግና ፊት ለፊት ገጽኽን እምበይ ፊት ለፊት ዓይኖም ከይትሪኦም፣ ምኽንያቱ ሓሳባ ክትፈሽል እያ። በይዛ ድፍዋ ዓሚ እውን ሃብክናና ከዚ እውን ሃና ኣንቨርሰሪ ብሓደ ንኽብር ንብል እኩይ ዝኾነ ና ሓኽሊ ድሙ ባህርያዊ ክሰፍን እዩ። ኣብዚ ሰዓት እዚ ግን ትኹረትኽን ኣብታ ኣሸንዳ እምበይ ኣብታ ሸሓነ ከይትኾን። ስለዚ ካይዳ እዚኣ ግና መጨረሻ ጽቡቕ ለይትኾነሉ ምኽንያት ካብ ብለይ ድየ ቦቦይ ተረጊመ ልብል ኣጉል ዝኾነ ሓሳብ ድሓር ድሕሪ ፍርቂ ለይቲ ጠላዕ ኣውያት ካብ ምዃን ኸዚ ቀዲምኽን ተጠንቀቓ። ኣሸንዳ ትጫወት ኣላ እምበይ መጫወቲትኽን ትኾን የብላይ። ጽብቕቲ ኣረፍተ ነገር ናይ መወዳእታ። ኣሸንዳ ትፃወታላ እምበር ትፅወታላ ኣይኮነትን። ንዓኻትኩም ከይፃወቱልክን ተበላፃይ ኣሎ እዩ ማለት እዩ። ሹል ኣሎ ቆሊብ ኣሎ ዝበሃል ሰዓት እዩ። ተጠንቀቃ እዩ። ዋ፣ ተጠንቂቐን ተጠንቂቐን እንታይ እዩ? ዋ፣ 18 ዓመት ዝመልአን እየን ክመፃ ግን ነተን ቆልዑ እቲ ምኽረ እዩ። ካልኣይ ከዓ ኣሸንዳ በዓል ዝሙት እዩ ኢልኩም ንትሓስብዎ ጓል ኣንስተይቲ ኣሸንዳ ኣኽቢራ ሰዓት 11 ንገዛ ክትምለስ ክትክእል ኣለዋ። ንሕና ሓዳር ዝሓዝና ከምኡ እንዳበልናስ ነገሩ ሓዳር ንሕጅና ንሕና ዳውለካ ኣታ ተረስዐ ነይረ። እሺ፣ እንድሕር ደኣ መራሒ ዓዲ ክትከውን ደሊኻ ዝብል ማለት እዩ። ናይ ዶክተር ኣብይ ኣሕመድ ፋን ፔጅ ኣሎ። እንታይ ክገጥመካ ይኽእል ተባሂሉ ተሓቲቱ ሲ እዚ እዩ። ቀላል ነው ከባድ ነው አልልህም። ከባድ ነው ብዬ እንዳታልመው አልፈልግም። ቢከብድም መታለም አለበት። የከበደው ቀሎ ውጤታማ እንዲሆን ያንተ ዝግጅትና ያንተ ስራ ይወስነዋል። እና ብዙዎች ተግተው ከሰሩ ያን ውጤት ለማምጣት ምንም የሚከለክላቸው ነገር አለ ብዬ አላስብም። ካለ ዝግጅት ከሆነ ግን ብዙ ፈተና ስላለ በየቀኑ የሚገጥምህ የምትሰማው ሁሉ እኮ መርዶ ነው። የምትሰማው ሁሉ ችግር ነው። የምትሰማው ሁሉ አምጣ ነው። ልስጥህ እኮ የለም፣ ይሄን አምጣ ይሄን አምጣ ነው። እና ያን ነገር ተቀብሎ አስተናግዶ መፍትሄ ማፍለቅ ቀላል ላይሆን ይችላል። ክልተ ዘረባታት ተዛሪቡ። እንድሕር ደኣ ዓሊምካ፣ እንድሕር ደኣ ካብ ብቁልዕነትካ ጀሚርካ እንዳተማሃርካ ዝግጅት ተጌርካ ዘይብፃሕ ሕልሚ ኣይኮነን፣ ክትሓልሞ ትኽእል ነገር እዩ ምምራሕ ዓዲ። እንድሕር ደኣ ምድላው ተዘይጌርካ ድማ ከቢድ እዩ። እዚ ብዓይኒ ሓቂ ተሪእናዮ ዓዲ ክምራሕ ሰብ እውን ማይ ሰቲ ዘበለ ክኸውን ኣለዎ ዝበሃል፣ ልምዲ ክህሉ ኣለዎ ዝበሃል እውን ነዚ ምኽንያት እዩ ማለት እዩ። ተኾነ እንተኾነ ግን ዋ ማይ ሰቲ ከብል ኣለዎ ኢልና ሲ ክሳብ ስንቆ ሰቲ ኣስናን ወዲኡ 90 ክሳብ ዝኸውን ድማ ክምርሕ ኣለዎ ማለት ኣይኮነን። ማይ ክሰተ ኣለዎ ክበሃል ከሎ ገና ስኢሎም ናይ ጉያ ዕድሚኡ ዘይወደአ ሓዊ ዝኾነ ስኢሉ ማለት ምስ ሓዛሲ ምስ መሮሮ ዝግልብጥ ክትከውን የብላን ነቲ ዓዲ ዝብል እዩ እምበር ክሳብ ዝኣርግ መወዳእታ ንሱ ተዘይኮይኑ ካልኦት መናእሰይ ክፅምበርዎ የብሎምን ዝብል መሪሕነት ዝበሃል ነገር የለን። ኤኒወይስ መራሒ ክኸውን እየ ዝብል እንድሕር ደኣ ኣልዩ ኣነ እኳ እታ ነብሰይ እውን ምምራሕ ኣብያትኒ ስለ ዘላ ብዙሕ ናይ ምምራሕ ሓሳብ የብለይን። ካልኦት እዮም ሓሳባተይ እንተኮይኖምለይ ተተሳኺዑለይ ማለት እዩ። እንታይ ደኣ ኮሪኹም ደኣ ክመርሓና ኢልኩም ግዲ ካብ ብሕጂ ተጀሚሩ ሱቕ እያ ሱቕ ኮይና ኣላ። እስኪ ጽምዶን ምዕባለታቱን መጻኢ ተስፍኡን መደብ ካባኹም ናባኹም ኣብዚኣ ተተሓሒዞም ኣለዉ ነንባዕላቶም። እስኪ ንስማዕ። ጀኖሳይድ ፈጺሞም እዮም ተማኺሮም ክልቲኦም ፈቆዶ ስዕዲ ከይዶም ተፈራሪሞም ገይሮሞ። ይቅርታ ኢልካ ምምፃእ ነውሪ የብሉን። ጽምዶ ንጻመድ ክንብል ከለና እዚ እውን ይቅርታ ኢሎም ህዝቢ ትግራይ ክሒሶም ክኸዱ እዮም እምበር ኣድበስቢስና ማይ ንኸደን። እቲ ኢንተንሽኑ ንሻዕብያ ኣይምን ንወያነ እቲ ኢንተንሽኑ ንህዝቢ ትግራይ ኢልና ኣይኮንናን። ኩሎም ኢንተንሽኖም ህዝቢ ትግራይ ገይሮም እዮም መፂኦም። ኣርባዕተ ነጥቢ ንዓይ ከምኡ እዩ። ኣብ ጭቡጥ ነገር ኣብ ምትልላኽ ኣብ ዝኣተናሉ ግዜ፣ ኣብ ጦርነት ኣብ ዝኣተናሉ፣ ኣብ ህውከት ኣብ ዝኣተናሉ ኣክቲቪስት ተዛረቦ ዘረባታት ኣይኮናን ክንዛረብ ዘለና። ኢሳያስ ኣፈወርቂ ጽንሕኒ እሞ መራሒ ኤርትራ ወይ ከዓ መራሒ ህግደፍ ኢሳያስ ኣፈወርቂ ሓንቲ መዓልቲ ብዛዕባ ህዝቢ ትግራይ ክጠፍእ ኣለዎ፣ ካልእ ክኸውን ኣለዎ ኢሉ ትርፊ ጭፍራ ወያነን ጭፍራ ህወሓት ዘይኮይኑ ኢሉ ኣይፈልጥን። ኩሉ ግዜ ህዝቢ ትግራይ ሓው ህዝቢ ኤርትራ እዩ። ጽንሕኒማ ክዛረብ እባ። ኣብይ ደኣ ዮሴፍ ሓወይ ሪኻ ወይ ቁም ነገር ክንዛረብ ኣለና። ኣብይ እውን ትግራዋይ ይጥፋእ ክብል ብኣፉ ኣየውፅኦን። ብኣፉ ኢሉ እዩ እኮ። ብኣፉማ ካንሰር ድዩ ዘይበለና፣ ሽጋራም ዘይበለና፣ ዘይበለና ቃላት የለን። እንደው ብስሩ ምስ ኣብይ ዝነፃፀር ኣይኮነን። ኣብይ ተሰኪምና ኣምፂና፣ ጸባና ኣስተና ኣምፂና ናብ ስልጣን ዝሃብናዮ ሰብ እዩ። እቲ 20 ዓመት ዓፂና ክንደይ ስቃይ ዘብፃሕናዮ ሰብ እዩ። ክነግረካ። ሓራይ እዚኦም ሕጂ ክልቲኦም ነናይ ባዕላቶም ሓቂ ሒዞም ስታንድ ሒዞም እዮም ኣውጊዖም። ከምዚ ዓይነት ፊት ንፊት ማለት እዩ። በቃ ብሪዝን ብምኽንያት ክትኣምን ክትድግፎ ዲኻ ዘለካ ክትቃወሞ ዲኻ ዘለካ ብሪዝን ድሕር ትኣምን ኮይንካ ፅቡቕ ሓሳብ እዩ፣ ወርቂ ዝኾነ ሓሳብ እዩ። ብምኽንያት እዩ ተወግዕ ነይሩ ማለት እዩ። ግርም ኢና ኢልና ንሕና እንታይ ኢና ኢልና? ፅቡቕ እዩ ኢና ኢልና። ኣብቲ ዝቕፅል ዘሎ ቪድዮ ሓደ ሓውና እዚ ትሪእዎ ዘለኹም ብጣዕሚ ደስ በሃሊ ሓውና ማለት እዩ፣ ምልኩዕ ወዲ ጀብጀብ ሓደ ሓቂ ክገልፅ እየ ኢልና። ውዕሎ ናብ ከተማ ሽረ መገሻ ንትግራይ ድሕሪ ከቢድ ኩናት ዝብል እዩ ማለት እዩ። ዮዲታ ህግደፍ ፅሉላት እዩ ዝሰደልና ዘሎ ከም ዝመስለኒ፣ እቲ ደላይ ፍትሒ ከዓ ኣጀንዳ ገይሩ ይዛረበሎም ንበዓል ሳዋ ሽኮር ይብሉ ኣለዉ ብዙሓት። ከምዚ ዓይነት ርእይቶታት ንምንታይ ነቲ ከምዚ ዓይነት ናይ ሕውነት ናይ ምቅርራብ መድረኽ ንማሳገነሉ መድረኻት ገለ ክፅልምታይ ኣለዎ። ከምዚ ስኢሉ ብዘይኮነ ሸተኽ በተኽ ማለት እዩ። ሸተኽ በተኽ ስኢልካ ከምዚ ሓደ ሓደ ግዜ ቀሻውሽቲ ትሰብክዎ ሎማዓንቲ እንድሕር ደኣ ተዘይተረዲእዎም ስኢሎም ናይ ዝሓለፈ ዓመት ዋላ ሲኦም ምእንተ ሰንበት ናይ ሰንበት ዘውግዕሉ ሰዓት ኣሎ ኣብቲ ስኢሉ በዓላት ከምኡ ይገብረና ኣሎ እዮም ዝብልኹም ዘለዉ። ሓቂ ድዩ? እስኪ ንቐፅል ናብቲ ናይ ሎማዓንቲ ጉዳይ እሞ። ኤኒዌይስ። ናይ ቢዝነስ ኣእምሮ ተፈጢሩ ብዛዕባ ምእካብ ሃብቲ፣ ብዛዕባ ምምዕባል፣ ብዛዕባ ብሩህ መፃኢ ኣብ ሎሚ ኮንካ ምህናፅ ኣብኡ እዩ ተዋፊሩ ኣእምርኡ። ስለዚ ንፅልኢ ዝኸውን ግዜ የብሉን እቲ መንእሰይ። ዛትስ ዋይ እዩ ገና እዚ ኩናት እዚ ኣብቂዑስ ናይቲ ኩናት በሰላ ኣብ ዝባኑ እንከሎ ገና ከይሓወየ 2 ዓመት ኢና ጌርና ዘለና። እቲ ኩናት ደው ካብ ዝብል 2 ዓመት ንፈራን ናብ 3 ዓመት ገፅና ኢና። ገና ነቲ ኩናት ነቲ ዝሓለፈ መሪር በደል ከይትርስዖ ዝገብሩ ኣብ ዝሓለፍካዮ ኣንጎሎ ኢኻ ትረክብ። ከምኡ እናሃለወ ግን ፅልኢ ትሪእየሉ እቲ መንእሰይ። ትሪኦ ነርክ እንዲኻ ኤርትራውያን ምኳንና ክፈልጡ ከለዉ ከመይ ይሓስቡ ከመይ ይቕበሉና ኣነ ግርም እዩ ዝብለኒ። ጥዕና ዲ ሓደ ሓደ ግዜ ክሳብ ትብል እውን ይገብረካ እንድዩ። እንታይ ኮይኖም እዮም ኣይጥዮም እንድዮም ኣይፀልኡኻ እንድዮም እንታይ እዮም ገሊኦም ዕቤት የርእየሎም ተጋሩ ኣብ ፅልኢ ይነብሩ እንድዮም። ደሓር ፈላሊኻ ናይ ምርኣይ ብቕዓቶም ይገርመኒ እዩ። እንታይ እሞ ህዝቢ እንታይ ገይሩና? ሕማቕ መንግስቲ ነቲ ህዝቢ እውን ዘይጠቐመ መንግስቲ ንሱ እዩ መፂኡ ንዓና ጉድ ገይሩና። ንዓኹም ደኣ ኣሰዲድኩምስ ኣብዚ ምሳና እኮ ተዓቂብኩም ትነብሩ ነይርኩም ገለ ይብሉኻ። ትኽክል እዩ እኮ እዛ ዘረባ። ኩሉ ግዜ ብሓቂ እንተኸይድኩም ብቕንዕና እንተኸይድኩም ናብ መሬት ትግራይ እንድሕር ደኣ ከይድኩም ኤርትራውያን ኮይንኩም ትረኽብዋ ዘረባ እዚኣ እያ። ብዙሓት ዓበይቲ ይኹኑ ኣናእሽትለ ይኹኑ ህዝቢ ተባኢስና ኢና ከምዚ ዝቆልዓ እዚ ኣይ ዓይኑ ሓመድ ትደፈን ገለ ገለ ኢሉ ዝዛረብ ወይ ከየለን። ብጣዕሚ ፀዋር እዩ እቲ ህዝብና ማለት እዩ። ብፍላይ ብፍላይ ኣብዛ ጉዳይ እዚኣ እቲ ህዝቢ እውን ቀሊል ኣይኮነን። ኣብቲ ዝረኸበሉ ግዜ ኣብቲ ቀደም ግዜ ሰሪሑ ነቲ ህዝብና ክበልዕ ካብ ዝገበሩ ህዝብታት ባዕሉ እዩ ነይሩ። ዋላ ብማዕሪኡ ይኹን እቲ ናይ ሕጂ እኮ ማግኒቱድ ናይቲ ጉድኣት ናባና ዝበፅሐን ማግኒቱድ ናይቲ ዝተገበረልናን እውን ክነወዳድሮ እንተለና ብጣዕሚ ኣዝዩ ከቢድ እዩ። ተቐይሙ እዩ ክነብር ነይሩ እቲ ሰብ። ግን እቲ ህዝቢ ኣብ ፅላኣት ከምዚ ኣሎ ዝሕብረልካ ነጥቢ እቲ ቆልዓ ብኣግባቡ ገሊፅዎ እዩ። ኣነ ምንም ዝውስኸሉ ነገር የብለይን። ኣቕሚጥዎ እዩ። በቃ እቲ ፋክት ፋክቹዋል ዝኾነ ኣብ መሬት ክርከብ ዝኽእል ዕላል ወይ ከዓ ወግዒ እዩ ተዛሪቡ። ጎበዝ። ሓደ ሓዲኡ ሰብ ደፋር እዩ፣ በሊሕ እዩ ይበሃል እዩ። እዚ ከዓ በሊሕ ጥራሕ ኣይኮነን፣ መስተውዓሊ እዩ። ሓሳቡ ንምግላፅ እውን ተጋእ መጋእ ዘይብል ተሪር ፅቡቕ ልኡም ዝኾነ ዘረባ ዝዛረብ ሰብ እዩ። ደስ በሃሊ እዩ። ትኽክለኛ ከዓ ከምታ ትኽክል ከምታ ሓቂ ከምታ ክውንነት ኣብ መሬት ዘላ ዝቕምጥ ሰብ እዩ። ጎበዝ። ኣገናዕ ኢለካ ኣለኹ ወድነይ። ከማኻ ዝበለ ሰብ ዋላ 1000 ግዜ ምፃእ በቃ ዓድኻ እዩ ዋላ መሬት ክንበካ ዋላ ኣብታ ዓድና ሱር ገለገሊኦም እኳ ስቕ ኢሎም ምንም በቃ ዳሕራይ ረሲዖምና በቃ ስቕ ኢሎም ምርስዖም ከ ኮነን ዝሕዝነካ ወረ ብፅቡቕ ብፅቡቕ ዘኪርካስ ብኡ እኳ ተዘርስዐካ ፀገም የብሉን። ሕማቕ ይዛረብ ኣይረኣዮን እኮ ስኢሉ እንትበሃል ሰሚዑ ትበሃል ሰሚዓ ትማላእ ሰሊዓ ይብሉ ወለድና። ትበሃል ሰሚዑ ስኢሉ እናሰልዐ ዝማልኦ ወግዒ ኣሎ። እዚ እዩ እቲ ዘሕዝን። እስኪ ኣፀጊዑ ይነግሮም ኣሎ ግን ዝሰምዑ ኣይኮኑን፣ ብትዕቢት ዝተወጠሩ እዮም። እንታይ እሞ እዮም ብትዕቢት ክውጠረሉ እቲ ጉዳይ? ኣብዚኣ እኮ ትዕቢት ትበሃል የለን። ጠቅላይ ሚኒስተር መለስ ዜናዊ ስዩም መስፍን ኣብ ዓዲ እንግሊዝስ ሰላም ይዝትዩ ነይሮም። ምክንያቱ ደርጊ ልዕሊ 500,000 ወታደራት ነይሮም ለይተበተኑ። ስለዚ ኣብ ኣጋ ዕርወቱ ደርጊ ኣብ ልመተሉ ግን ሰላም ይዝቲ ነይሩ። ንሰላም ህንደየናይ ዋጋ ሃም ልህብ መለስ ማለት እዩ። ኣንሕና ግን ምስ ኣሕዋትና ምዝታይ ኣብይና፣ ምስ ኣሕዋትና ንናኸስ ኣለና። ናይ ሓሳብ ይዕበ ኣነነት። ስለዚ ትኽክል የኾነ። እዚ ጠጠው ኢልኩም ሓሲብኩም ክትፈትሕዎ ትክእሉ እኒኦኩም። ክትፈትሕዎ እውን ትክእሉ ኢኹም። ምክንያቱም ካብ መበቀልኩም ወይ ካብ መሰረትኩም ስለ ዝተኣለኹም እዩ፣ መንገድኩም ስለ ዝሰሓትኩም እዩ። ባይቶ እኮ ኣብ ሸራሮ ጣይሽኩም ኢኹም። ብደርፊ እኮ ይግለጽ እዩ። እናተምሃርናሉ እኮ ንመጽእ ኢና ንሕና። ተማሂርናሉ እውን ኢና እኮ። ኣቶ እከለ ይኹኑ ተባሂሉ ብደርፊ፣ ኣይ ኣቶ እከለማ ይኾኒ ሌባ እዮም፣ ኣቶ እከለማ ይሕሹ፣ እሶም እዮም ክመርሑና። እናተባሃለ እኮ እዩ መፅዩ ኣብቲ ባይቶ። ሓድነት ብተግባር እዮም ሂሩ። ብተግባር ይትረፍ ኣብ ተጋሩ ማእኸልስ ኣፍሪካውያን እውን ሓደ ተኾይኖም ክደማመፁ ሃም ዝግብኦም፣ ሓደ ተኾይኖም ኩሉ ፀገማቶም ሃም ዝፈትሑ፣ ንዓለም እውን ሓድነት ንኹሉ መሳርሒ ምዃኑ ብተግባር ኣምሂሩና። ለዓነወት ዓዲ ተረኪቡ ኢትዮጵያ ልትበሃል ሓይሊ ሰብሲቡ ተዓንተ ወለልኩሞ መድረኽ ዝቐረበ ወዲኡ ዓቕምታት ለዓነወት ሃገር ብሰላም ክትፍለጥ ብኢኮኖሚ ክትፍለጥ ገይሩ። ፀገማትና ብለይ ንሕስያ ክነውፅእ ኣለና ተባሂሉ ፀገማት ኣትኹሩ ሰሪሑ። ኣብዚኣ እንታይ እኒኣ? ፅቡቕ ኣለና። ልምንታይ እያ ተፃራሪ ኸይዳ? መራሒና ፀገማትና ነቒልና ንፍታሕ ትብል ተሎ ኣብ ትግራይ ግን ፅቡቕ ኣለና፣ ገደላ ፀደፍና ፅቡቕ ኣለና፣ ስኡ ኢልኩም ብቻ ዳሕና ኢና እኒአና እናተባሃለ ልምንታይ ኢና ብኡ ንኸድ ኣለና? ሓደ። ካልኣይ ክቡር ጠቅላይ ሚኒስትር መለስ ዜናዊ ሰማዒ፣ ኣዳማፂ፣ ተረዳዳኢ፣ ተረዳዲኡ ዝሰርሕ እዩ ተባሂሉ። እቲ ምርድዳእ ልምንታይ ጠፊኡ ኸዚ? መለስ ትግራዋይ ስለ ዝኾነ እምበር ናይ ኣምሓራ ብሄር ኮይኑ ናይ ኢትዮጵያ መራሒ ተዝኸውን ክንደይ ምተፃሓፈሉ፣ ክንደይ ምተደረሰሉ፣ ኧረ ክንደይ ቤተክርስትያን እውን ምተሰርሐሉ ወይ መስጊድ ምተሰርሐሉ፣ ከም መልኣኽ ምተኣመነ ነይሩ። ኣነ የለኹላን እዛ ጉዳይ። ኣነ የለኹላን እዛ ጉዳይ። ሓራይ ክብሪ ይግብኦ እዩ ንምባል እዩ። ከም መልኣኽ ምተኣመነ ነይሩ ዝብል ግን ከም መልኣኽ ምተመለኸ ነይሩ ገለገለ ዝብል እዚ ኣንፃር ንዕቀት ናይ ሃይማኖት እውን ዘለዎ እዩ ማለት እዩ። ብጣዕሚ ተጠንቂቕካ ክዛረብ ዘለካ። ዓብዪ ክንዲ ገለ ትኾን ሰብኣይ ምሁር ኮይንካ እሞ ማይክሮፎን ሒዝካ ገለ ከም መልኣኽ ንኣምኖም ሰባት ከም እዩ ኣነፃፃሪ ዘይቤ ምዃኑ ፅቡቕ እዩ። መልኣኽ እዩ ተባሂሉ ምተኣመነሉ እንኳዕ ኣይትብል ተለዋጢ ዘይቤ። ብጣዕሚ ኢና ክናደደልካ ነይረ ከም መልኣኽ ደሓን ምተኣመነ ነይሩ። ሓደ መልኣኽ ሰብ ኣይኮነን እንድዩ ማለት ካብ ፍጥረት ሰብ እውን ንበይኑ እንድዩ። መላእኽቲ ኤንጅልስ ብእንግሊሽ ዶ ካሊእ እዩ ዝመስሎ ዝኾን ሰብኣይ ርግፀኛ እየ። መልኣኽን ኣምላኽን ኩሉ ዘይፈላለየ ሰብ ስለ ዘሎ ማለት እዩ። ኣቡነ ኣረጋውን ቅዱስ ገብርኤል እንታይ ኣፈላለዮም ዝብለካ ሰብ እኮ ኣሎ ሓደ። እሺ ኪዳነ ምሕረትን ድንግል ማርያምን ኣፈላለያ እንታይ እዩ ይብለካ ሓደ ሰብ ምፅእ ኢሉ ማለት እዩ። ደሓን እዚ ዘይምምሃሩ ስለ ዝኾነ ዋላ ሓንቲ እንዳዋዘኻ ምናልባት ክርድኦ እንድሕር ደኣ ኮይኑ እዩ። መላእኽቲ ማለት ኣብዚ መሬት ዘይተፈጠሩ ካብ ሓውን ካብ ንፋስን ባህሪ ጥራሕ ዘለዎም፣ ምናልባት እውን ትንሕና ንገብሮ ምርባሕ፣ ምውላድ፣ ምዝማድ፣ ኣብዚ ዓዲ ፈጢርካ ምሕራስ፣ ሓሪስካ ምብላዕ፣ ምምጋብ፣ ምስታይ፣ ምድቃስ፣ ምሟት ዝበሃል ነገር እዚ ኩሉ ከም ባህሪ ወይ ከዓ ከም ቢሄቪየር ዘይብሎም ፍጡራት እዮም። ከም ሰብ፣ ሰብ ከምዚ ገይሩ ክምለኽ ነይሩ ገለ ገለ ክትብል ከለካ ሓደ ሓደ ግዜ በቲ ሓደ ወገኑ ሸነኹ ንዓና እውን ይረኽበና እዩ። ከምዚ ዓይነት ዘረባ ክንዛረብ ከለናስ ስቕ ኢልና ከም መልኣኽ ነምልኮ ድዩ እሞ ክነኽብሮ ኣለና። እቲ ሌጋሲ ክንስዕበሉ ክንክእል ኣለና፣ ክንመሃር ኣለና። ካብ ሕሉፍ ጎደሎታትና ከም መናእሰያት ንኣብነት ሕጂ ንሕና ክንመሃር ካብኡ ክንርዳእ ኣለና። ዝኾነ ነገር ኣንባባይ ነይሩ ክተንብቦ ኣለኩም። ዓዲ ክልውጥ ዝኽእል ኣእምሮ ዝሓዘ ወይ ከዓ ዝወነነሉ ምኽንያት እዚ እዩ፣ ከምኡ ክትኮኑ ኣለኩም ዝብል እዩ ክኸውን ዘለዎ። ማለት ጫፍ ተዘይከይድና ሓደ ሓደ ግዜ ፅቡቕ እዩ ዝብል እዩ። ብዝኾነ ኣስሒቖምና። ዋና ቁም ነገር ካብ መለስ ኣይና ንመሃር ትበሃል ተሎ ግን ሕዚ ኣምፂና ከምቲ ወሉ ዝበሎ 5 ዓመት ኣብ ቴንዳ ዝነብር ህዝቢ ኣለና። እቲ መለስ ዝተጋደደሉን ከም ሽምዓ ዝነደደሉን ዓላማ ከራኽሱ ኮነ ኢሎም እቲ ውድብ ንምጥፋእ በይኖም ኣጊዶሞ ኣለዉ። እተን መስዋእቲ ዝኸፈለለን መለስን ኣሽሓት መስዋእቲ ዝኸፈልናሉ ዕላማ ብላሽ ንኽተርፍ ዝኸሓዱ ሓይልታት ለይትን ቀትርን ይሰርሑ ኣለዉ። ተራእዩ ዘይፈልጥ ክሕደት ዝኸሓዱ ሓይልታት ሕብራዊ ዓመፅ ገይሮም ክርብሹ ትግራይ ንኽብፅብፁ ኣብ ኣጋ እርጋኖም ትዝረጉ ንሪኦም ኣለና። ፃድቃን ብግልፂ ይብል ኣሎ፣ TDF ተበተን፣ ትግራይ ተረበሽ፣ ዓመፅ ግበሩ። ብግልፂ ይቃወሙና ኣለዉ። ትርጉም ዝህልዎ ናይ መለስ ሌጋሲ ተማየጡ እንዶ ተሸማገሉ ዶ ኣይኮነን? ሓራይ ሕጂ ነቶም ዝቃወሙ ዘበለ ብምልኡ ብሓሳብ ንዝተቃወምዎም ገለገሊኦም እንታይ እዩ ገይሩ ሕጂ ንሱ ማለት እዩ ናብ ውድብ እዩ ተፀጊዑ። መጀመርታ ኣነ ጅግና ስለ ዝኾንኩ ትራእዩ ብኣግባቡ ገይረ ይሰርሖ ስለ ዘለኹ ስለ ዝበርታዕኹ ሰበይ ተቐየመንን ንኹሉ ብሰናይ ምሕዳር የመሓደር ኣለኹ ክብል ኣይኽእልን። ካበይ ኣምፂኡ ከምኣ ክብል ደኣ? እዚኣ ተይልዋ በቃ ድፍረት ናይ ድፍረት መወዳእታ ተዘይኮይና ክብል ኣይኽእልን። ሕጂ እንታይ ምግባር ጀሚሩ? እቲ ናይ ሎጂክ ፋላሲ፣ ኣፒል ቱ ፒፕል ፋላሲ ዝበሃል ኣሎ። ፋላሲ እዩ። ባይ ዘ ወይ ብደንብ ክነስተውዕል ኣለና። እቲ ሎጂክ ሲ እቲ ገብረ ፃድቃን ዝተዛረቦ ጀነራል ድዩ እንታይ እዩ ኣይኮነን፣ እንተይተጋግየ ተዛረቦ ሲ ፋላሲ እዩ ዝበሃል። መጀመርታ ንመለስ ናብ ውድብ ኣጸጊዕዎ ከም ውልቀ ሰብ እዩ። ካራክተሪስቲኩ፣ ባህርያቱ ናይ መለስ ዘለዎ ኳሊቲ ገለ ዝዝረብ ዘሎ ከም ውልቀ ሰብ እዩ። ከምዚ ኣንባባይ ነይሩ፣ የንብብ ነይሩ፣ ኣዳማጺ ነይሩ፣ ጸገማት ንኽፈትሕ ብጣዕሚ ይተግህ ነይሩ፣ ንሰላም ክሳብ መወዳእታ ይጽዕር ነይሩ። ዋላ ኣብ ጫፍ ዓወት ዋላ እንዳሃለወ፣ ዋላ ክዕወት ምዃኑ እናፈለጠ ንጉድኣት ንዘይምብጻሕ ንሰላም ይጥንቀቐላ ነይሩ እንትበሃል ተሎ፣ ኦኬ ዶ? ኣነ ኸኣ ንሱ ከምኣ ስለ ዝገበረ ንሰላም ከምዚኣ ከምዚኣ ኢለ ተጠንቂቐ ኣለኹ። ሞት በዚኣ በዚኣ ትቕንስ፣ በዚኣ በዚኣ ንሕና እውን ንቕንስ ኣለና። ምኽንያቱ ተማሂርና ክንዲ ዝብል እንታይ ገይሩ ማለት እዩ? ነቶም ዝቃወሙ ስቕ ኢሉ ደቦላ እዩ ባይዘ። ብስሩ ዋላ እቲ ተዛረቦ ሕጅስ ስቕ ኢሉ ክዛረብ ደልዩ እምበር ነቶም ዝቃወሙን ኢሉ ዝተዛረቦም በዓል ጌታቸው በዓል ጻድቃን እውን ኦፊሻል ሽሙ ስለ ዝጸውዖ ማለት ነዚኣቶም እንታይ ይብል ኣሎ? ስቕ ኢሉ ደቦላ እትው ኣቢሉ ነቲ ውድብ እሲ ነቲ ናይ መለስ ዝነበረ ሌጋሲ ዝሓዘ ውድብ፣ እቲ ውድብ ኣይሓዘን። ሓሶት እዩ። ምጭብርባር እያ እኮ እዚኣ። ኣብዚኣ እኮ እያ ተጀሚራ እታ ምጭብርባር። ኣይሓዘን። እቲ ናቱ ሌጋሲ እንተሒዙ ዘንብቡ ሰባት እዮም ዝመርሑ። እቲ ናቱ ሌጋሲ እንተሒዙ ዘዳምፁ ሰባት እዮም ዝመርሑ። እቲ ናቱ ሌጋሲ እንተሒዙ ንሰላም በቃ ክሳብ መወዳእታ ጠጠው ኢሎም ፋይት ዝገብሩ ሰባት እዮም ዝመርሕዎ። ኣበይ ኣሎ እዚ? ኣብ ኣማኑኤል እዩ ኢሉ ኣበይ እኒሄ? ዘየለ እንድሕር ኮይኑ ሕጂ ንስኻ እንታይ ኢኻ ትብል ኣለኻ? ተፅግዕ ኢኻ ዘለኻ። ናብቲ ንሱ ዝሰርሖስ ፅግዕ ኢለስ በዚኣ ድኾን ትሓልፈለይ? የለን። ሰራሕ ኢኻ፣ ሰሪሕኻ ርኢ። ንስኻ ንባዕልኻ ማለት እዩ። ሰሪሕኻ ዶ ተርኢ፣ ካብኡ ብድሕሪኡ እዚ እዚ ጌርና ኢና ንሕና ቦቲ ናቱ ሌጋሲ፣ ንስኻትኩም ከዓ ከምዚ ግበሩ እዩ ዝበሃል። እንተዘይኮይኑ ስኢሉ ፋሉል፣ ፋሉል ዝኾነ ዘረባ፣ ካሊእ ዘረባ እውን ኣለና ባይዘወይ። ኣይተ ጌታቸው ፅሒፎም ነይሮም ማለት እዩ። መለስ እንኳዕ ክሰርቕ፣ ይትረፍ ዶ ክሰርቕ፣ ክቐጥፍ፣ ብብድዐ ህዝቢ ክፀርፍ ከይረኣኽዎ ሓሊፉ። ኣንጻር ፖለቲካ መለስ ከጉርዕ ዝደሊ ድላይ የጉርዕ። መለስ ዝኣምኖ መትከል ኣኽቢሩ ኣብ እምነቱ ጸኒዑ ዝተሰውአ መራሒ እሞ ኣብ ዕለት ሕልፈቱ እንኳዕ እባ መራሕኻና ክብል እደሊ። እንኳዕ እባ መራሕኻና ኢሉ ገሊጹ ኣሎ። ሰዓብቲ መለስ ኢና ካብ ዝብሉ ሓሰውቲ ህዝብና ይምሓሮ። በለ እዚኣ ኸዓ ይመላለሱ እዮም ዘለዉ። ሕጂ እዚ እንታይ እዮም ዝገብሩ ዘለዉ? ንሳቶም ነቲ ሌጋሲ ኣይኮኑን ዝርእይዎ ዘለዉ። ነቲ ነናይ ባዕላቶም ጸርፍን ነቲ ብቓላት ኣቢሎም ሸበድበድ ዝብልሉ ዘለዉን እዩ። ኤኒወይስ፣ ጥቕልል ኣቢልና ክንሪኦ ከለና እቲ ቀዳማይ ሚኒስተር ኣንባቢ ነይሩ፣ ፈላጥ ነይሩ፣ ብጣዕሚ ብርቱዕ ነይሩ። ሓሳባቱ ነቶም ናይ ጸዓዱ ከም በዓል ሄግል ዝበለ ኣብ ኣፍሪቃ ብቑዕ ሰብ ክርከብ ኣይክእልን እዩ፣ በሊሕ ሰብ ክርከብ ኣይክእልን እዩ ኢሎም ዝኣመኑ ንባዕሉ ወይ ከዓ ዝጸሓፉ መልሓሶም ዝሕየኸ ትኽክለኛ ዝኾነ ርእሲ ዘለዎ ዝተመስከረሉ ሰብ እዩ። ይጽላእዮ ይፍተዎ ሰብ ብዘየገድስ ጂኒየስ ምንባሩ ዝምስክረሉ ሰብ፣ ዝምስክረሉ ፈላጥ ሰብ ዝነበረ እዩ። ነብሱ ኣምላኽ ይቀበሎ፣ ኣብ ገነት የንብሮ እዩ ዝበሃል። ረስት ኢን ፒስ ኢና ንብሎ ኩሉ ግዜ ማለት እዩ። በደንብ አድርገን የምንታገለው ድርጅት አለ ትግራይ ውስጥ። TDF፣ TDF የምንለውበት ምክንያት አንድ ጉዳይ ስላለው ነው። ዛሬ ዘና ብሎ በአጃቢ እየተንጋጋ የሚሄድ ግሩፕ አለ። የትግራይ ጉዳይ፣ በነገራችን ላይ የትግራይ ጉዳይ ወደ ነበረበት የመጣ ጊዜ እኔ ቀንደኛ የህወሓት ተቃዋሚ እንደሚሆን እኔ ራሴ አውቀዋለሁ። ተናግሬያለሁ ከዚህ በፊት፣ እኔ አውቀዋለሁ። የትግራይ ህዝብም በዚህ ሰዓት እንደዚህ የራሴ ነው የሚላቸው እና አሳድጎ መስዋዕትነት ከፍሎ መጥቶ ወደ ትግራይ ወደ ወንበር ያመጣቸው እነሱ አስቀይመውት መቼም ይቅርታ አያደርግላቸው። ትግራይ ኮይንካ እማ ከይትቃለስ እኮ ብኣፎም ዘባረር ኮርን ልዑል ኮርን ዝብል ንባዕሉ ዝሰየመ ኣካል ከዓ ኣሎ። ነዚ ዘተሓባብር ናይ ሓደ ዓሌት ጉጅለ ድማ ኣሎ። ኮንትራዲክት እዩ ዝገብር እቲ ዘልዕልዎ ዘለዉ ማለት ከይተፈለጦ ናይቲ ጥፍኣት መሳርሒ ተሓሳስባታት ናይ ምሽካም እዩ ዝመስል። እቲ ብውነ ዝሰርሕ ዘሎ ብውነ እዚኣ ዝገብር ዘሎ ብውኑ እዩ። ኮነ ኢሉ ተጋጊኡ ይኮነ ኣምሊጥዎ ይኮነ ተሊሙ ብዕላማ እዩ ዝሰርሕ ዘሎ። እቲ ንፁህ ሰብ ግን እዚ ክፈልጦ እዩ ዘለዎ። እንታይ እዮም ቀዳምነት ዝብልዎ ዘሎ? ውዕል ፕሪቶርያ ዘይምቕባል፣ ይፍረስ ኢልካ ይቀደድ ኢልካ ምስራሕ፣ እቶም መሰረታዊ ዝበሃሉ ናይ ዝተጠሓሱ መሰላት ናይ ትግራይ ከይምለሱ ምግባር ማለት ቀዳምነት ዝበሃል እንታይ እዩ? ምስ ፋኖ ሓቢርካ ምስራሕ ድዩ ቀዳምነት ዝበሃል? ኣነ ምስ ህዝቢ ኣምሓራ ሓቢርካ ምስራሕ ከይንኽእል ንቐፃሊ እውን ክንኽእሎ እዩ ዘለና፣ ክግበር እዩ ዘለዎ። ፅቡቕ እዩ። ምስ ህዝቢ ተዝኾን፣ ምስ ህዝቢ ኤርትራ እውን ብቐፃልነት ሓቢርካ ምስራሕ ፅቡቕ እዩ። ምስ ህዝቢ ተዝኾን፣ ምስዞም ሓይልታት እዚኦም ሓራይ ሕጂ ሓጎጎ ብልዮ ከም ዘይወርድ ግበርዮ እንተዘይኮይኑ፣ ምስ ህዝብታት እንድሕር ደኣ ሓቢረ ክሰርሕ እየ ትብል ኮይንካ፣ ህዝቢ ንበይኑ ተወካላይ ዘይብሉ መፂኡ ቀጥታ ኣብ ሓደ ኣዳራሽ ወይ ኣብ ሓደ ዳዕሮ 10 ሚልዮን ህዝቢ ከተረክብ ኣይትኽእልን። ምስ ህዝቢ ይሰማማዕ ኣለኹ ማለት፣ ባይዘወይ፣ ምስቶም ንሳቶም ዝወከልዎም ሰባት፣ ብዳይሬክት ይኹን ብኢንዳይሬክት ዝወከልዎም ሰባት እሲ ይራኸብ ኣለኹ ማለት እዩ ትርጉሙ። ስለዚ ምስ ህዝቢ ኢና እምበር ንገብሮ ዝብል ሓደ መሸፈጢ ንጥቀመሉ ዘለና ኩላህና ቃላት ማለት እዩ። ምስ ህዝቢ ኢና እምበር ክበሃል ተሎ፣ ኖ፣ ህዝቢ እኮ ኩሉ ተኣኪቡ ሓደ ዳዕሮ እኮ ክትረኽቦ ኣይትኽእልን። ሓደ ዳዕሮ ዘሎ ህዝቢ እኮ የለን። ብተወካሊ ኣቢልካ ከተዘራርቦ ትኽእል። ስለዚ ምስ ተወከልቶም ሓቢርካ ትሰርሕ እንተለኻ ኮይንካ ምናልባት እቶም ተወከልቶም ኣይሕስዉን ማለት ኣይኮነን፣ ኣይሰርቁን ማለት ኣይኮነን፣ ኣይጨውዩን ማለት ኣይኮነን። ኣብ መንገዲ ሓሳቡን ክለዊጦም ክነግሩኻ ይኽእሉ እዮም። ካሊእ ኢንተርፕሪት ገይሮም ወይ ትራንስሌት ገይሮም። እዚ ኩሉ ኩላ ምሉእ ግን ምስ ህዝቢ ምስራሕ ማለት ፅቡቕ ባህታ ዝህብን ወይ ከዓ ንሰላም ምድላይ ማለት ፅቡቕ ስለ ዝኾነ ረዳእ ሓለፎም ዝዛረቦ ዘሎ ፅቡቕ እዩ። በቲ ሓደ ወገኑ ከዓ ክእረም ዘለዎ ነገር ስለ ዘሎ እየ ዝዛረቦ ዘለኹ ማለት እዩ። ናይ ሎማዓንቲ ርእይቶ ነዚ ይመስል። ክሳብ መወዳእታ መደብ ተኸታቲልኩም መወዳእታ ድማ ሃናፂ ዘበለ ርእይቶ ኢኹም ትገድፉ። ብጣዕሚ ብጣዕሚ ደስ ደስ ዝብል ርእይቶታት ክትገድፉለይ እየ ዝምሕፀነኩም። ልዋም ቅነ ይኹነልካትኩም። ርሑስ በዓል ኣሸንዳ። ቻው። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።